ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሓወይ ከመይ ኢኻትኩም? ለማዓንቲ ስለ ሰናይ ስራሕ ቅዱስ ኣባ ሙሴ ጸሊም ንደቀ መዛሙርቱ ዘምሃሮም ትምህርቲ ክነግረኩም እየ። ተኸታተሉኒ ኢኹም። ሓደ እዋን ቅዱስ ኣባ ሙሴ ጸሊም ደቀ መዛሙርቱ ከምዚ ብምባል ይእዝዞም። ንሕድሕዶም ርግቢት ሂቦም እሞኒ ሰብ ኣብ ዘይርአየኩም ቦታ ከይድኩም ቀቲልኩሞን ተመለሱ ይብሎም። ኩሎም ደቀ መዛሙርቱ ከዓኒ ነንሕድሕዶም ሒዞም ናብዚ ሰብ ኣይርአየናን ዝብልዎ ቦታ ይኸዱ። ሓደ ብጣዕሚ ፍጥን ኢሉ ብምምላስ ኣባ ሰብ ዝረአየኒ የለን ቀቲለያ መፅአ ይብሎም። ሓደ ብሓደ እናመፁ ከዓኒ ከምኡ ይብልዎ። ሓደ ደቀ መዛሙርቲ ግን እንታይ ይገብር? እዛ ርግቢ ሒዝዋ ይምለስ። ካብኡ ኣባ ሙሴ ጸሊም እንታይ ዳ ኮንካ ወደይ ኮንካ ሊቀተልካያ ይብሎ ማለት እዩ። እዚ ደቀ መዛሙርቲ ዝመለሶ መልሲ ግን ብጣዕሚ ዝገርም መልሲ እዩ። ኣባ ሰብ ዘይርአየኒ ቦታ ከቶ ኣይረኸብኩን ኣብ ኩሉ ቦታ እግዚኣብሔር ይርአየኒ ኢሉ ይምልሰሉ። ኣባ ሙሴ ጸሊም ደሞ ብጣዕሚ ብምሕጓስ ፍሽኽ ብምባል ከምዚ ኢሉ ተናገረ። ፍርሃት እግዚኣብሔር ማለት ከምዚ እዩ ኢሉ ተናገረ። እና ኣሕዋተይ ንሕና ሰባት ክርኡና ከለዉ ጥራሕ ኣይኮንናን ሰናይ ክንሰርሕ ዘለና። ኣብቲ ሰባት ዘይርአየና እግዚኣብሔር ኩሉ ግዜ ይርአየና እዩ እሞ ኩሉ ግዜ ሰናይ ክንሰርሕ ኣለና። ቀጻሊ ብካሊእ ርእስቲ እስካዕ ንጋነ ድሓን ፅንሑታ ወስብሐት ለእግዚኣብሔር።